ሰላም ሰላም ክቡራት ተኸታተልቲ ናይ ኣድና ቻነል፣ ከመይ ቀኒኹም? ኣብ ዘለኹምዎ ሰላም ናይ ዕረፍቲ ግዜ ክኾነልኩም ይምነ። ሎሚ ኸኣ ብዛዕባ ናይ ኣይንስ፣ ገና ኣብ ኣይንስ ኢና ዘለና ማለት እዩ። ናይ ታይል 17 ወይ ከዓኒ ክፋል 17 በፂሕና ኣለና ማለት እዩ። ስለዚ ኣቐዲምና እምበኣር ከም ናይ ኩሉ ግዜ ንገብሮ እተን ዝሓለፋ ሕቶታት ብሓባር ኮይና ንስርሓየን ማለት እዩ። ብዝኾነ ብዙሕ መልስታት ይምለስ ነይሩ። ብጣዕሚ ብሓቂ ጽቡቕ ዝኾነ መልስታት እውን ይምለስ ነይሩ። ጽቡቕ ተረዲእና ከም ዘሎ እውን የርዳእካ ማለት እዩ። ስለዚ ናብአን ከነብል ኢና ኣሎ ሕጂ ማለት እዩ። ኦኬ፣ ሕጂ እተን ሃውስኣውፍጋብን እዚአን እየን ነይረን። መጀመርታ ብዛዕባ ich gebe ዳሽ ዳሽ ገለ ነይሩ። ሰለስተ ሕቶታት እየን ነይረናና ማለት እዩ። ነንብቦ እንተሊና ሕጂ ሃውስኣውፍጋብን፣ ich gebe ዳሽ ዳሽ Mann ein Glas Wasser ኢልና ብder Junge ጌርና ንስርሓዮ ኢልና ነይርና ማለት እዩ። ሕጂ ich gebe፣ ሕጂ ኣብዚ Glas፣ ein Glas Wasser ኣለና ማለት እዩ። ሕጂ እንታይ እየ ሂበ? መጀመርታ እቲ እንታይ ሂበ እዩ ዘገድሰኒ ዘሎ ማለት እዩ። ስለዚ ንሱ ብኣኮዛቲቭ ገይረ መሊሰዮ ኣለኹ። ብኣኮዛቲቭ ገይረ ein Glas Wasser ሂበዮ እብል ኣለኹ። ንመን? ብድሕሪኡ ዝመጽእ ኢንዲሬክት ኦብጀክት እዩ። ንመን እየ ሂበዮ? ንመን? ነቲ ንመን ዝብል ዝምልስ፣ ምኽንያቱ ክልተ ኦብጀክት ስለ ዘለዉና ኣብ ሓንቲ ዛትስ፣ እቲ ንመን ዝብል ሕቶ ዝምልስ ድማ ብዳቲቭ ገይረ እየ ዝምልሶ ማለት እዩ። ስለዚ ንመን እየ ሂበዮ? ማን። ማን ከ እንታይ ዓይነት ኣርቲክል ይወስድ? Der Mann፣ ተባዕታያዊ ማለት እዩ። ስለዚ der ዝነበረ እንታይ ይቕየር? ኣብ ዳቲቭ ኢና ካብ ንሓስብ ማለት እዩ። ድሕሪ der ዝነበረ እንታይ ይኸውን? Dem ይኸውን ማለት እዩ። ስለዚ dem እንተ ደኣ ኮይኑ ዝኸውን፣ ich gebe dem ክኸውን ኣሎ ማለት እዩ። Ich gebe dem፣ ምኽንያቱ der Mann ስለ ዝኾነ፣ ድሕሪኡ ኣጀክቲቭ ኣለኒ፣ ዴክሊናሲዮን ተማሂርናዮ ኢና። ስለዚ ናይ ዳቲቭ ሲንጉላር ኣብ ማስኩሊን እንተ ደኣ ኮይኑ እንታይ ንውስኸሉ? en ኢልና። Dem Jungen ትኸውን ማለት እዩ። ስለዚ ich gebe dem jungen Mann ein Glas Wasser ትኸውን ኣላ ማለት እዩ። እዚ ዳቲቭ ናይ ማስኩሊን ኮይና ኣላ ማለት እዩ። ብድሕሪኣ ዘላ du liest፣ du liest ዳሽ ዳሽ Buch። መጀመርታ ኣብዚ ዘድልየኒ du liest፣ ኣብዚ ሓደ ኦብጀክት ጥራይ እዩ ዘለኒ። ስለዚ እዚ du እንታይ እዩ? ሱብየክት እዩ ወይ ከዓ ብኖሚናቲቭ ገይረዮ ኣለኹ። እቲ ሓደ እንታይ ክኸውን እዩ? ብኣኩዛቲቭ፣ ምኽንያቱ liest ኣኩዛቲቭ ስለ ዝወስድ ማለት እዩ። ድሕሪኡ ዘገድሰኒ ንዓይ ከ እንታይ እዩ? እታ Buch እንታይ ዓይነት ኣርቲክል ትወስድ? እታ Buch das Buch ትኸውን ማለት እዩ። ስለዚ ብdas ስለ ትወስድ ኣብ ኡንበሽቲምተ ኣርቲክል ድማ እንታይ ይኾን? ናይ das ኣብ ኣኩዛቲቭ ein ይኸውን ማለት እዩ። ስለዚ ein ወላ ሓንቲ ጸገም የብሉን፣ ከም ዘለዎ du liest ein ኢንተረሳንት ዘላ ኸኣ ኣብ das ኢንዱንግ ወይ ከኣ እቲ ዴክሊናሲዮን ናይ ኣድጀክቲቭ እንታይ ይኸውን ኢልና ነርና? ኣብ ኣኩዛቲቭ es ንውስኸሉ። ስለዚ interessantes ኢልና es ንውስኸሉ። Interessantes Buch፣ du liest ein interessantes Buch ማለት እዩ። በዛ es ገይረ እዚ Buch ዝብል ዘሎ das ከም ዝወስድ ይሕብሮ ማለት እዩ። ብድሕሪኡ ich habe፣ ich እዚ ሕጂ ኦኬ፣ ደሓን ናይ ፌለር ኣቢሉ ich habe እዚ n የለን። Ich habe ዳሽ ዳሽ Jacke። Ich habe eine። እዚ ሕጂ Jacke እንታይ ይወስድ? Die Jacke። ስለዚ die ein ዝነበረ eine ይኸውን። Eine rote ድማ ከም ዘለዎ e ጥራሕ ንውስኸሉ። Eine rote Jacke። በዚኣ e ገይረ እዚኣ Jacke die ከም ትወስድ ሕብር ኣለኹ ማለት እዩ። ስለዚ ኩላትና ከምዚ ጌርና ዝመለስናዮ ብጣዕሚ ጽቡቕ መሊስና። እቶም ንኣሽቱ ጌጋታት ዝገበርና ኸኣ በዚአን ተኣሪምና። እተን ጌጋታትና ነዚ ብሕጂ ክርዳእና ተስፋ ገብር። ንእግረ መንገደይ እውን ኣብቲ ኮሚኒቲ ኩሉ ግዜ መዓልታዊ ሕቶታት የእትዮ ኣለኹ። ኣብኡ ኣብቲ ኮሚኒቲ እውን ብዙሓት ትምልሱ ኣለኹም። ብጣዕሚ ጽቡቕ ደስ ዘብል። ኣብታ ግዜ ዘላትኒ እውን ንምልሰልኩም ኣለኹ። ተጋገኹም ምልሰልኩም ኣለኹ። ዋላ እታ ቪድዮ ሊንክ ገድፈልኩም ኣለኹ ደግሞዋ። እቶም ዝመለስና ኸኣ ልቢ ህብ ኣለኹ ማለት እዩ። ሕጂ ብኸምኣ ትፈልጥዋ ትኽእሉ ተጋጊኹምን ኣይተጋገኹምን ማለት እዩ። ስለዚ ናብ ናይ ሎም መዓልቲ፣ ቅድሚ ናብ ናይ ሎም መዓልቲ መደበይ ምኻድ፣ ዝሓለፈ ግዜ ብዙሕ ሕቶታት መጺአናኒ ነይረን ማለት እዩ። ዋላ እውን ንእሽተይ ጌጋ ነይራ። እሳ እውን ከም ኮመንት ሓንቲ ሓፍትና ጽሒፋትለይ። ስለዚ ናብአን ክኣቱ እየ። ኮረክቱር ወይ ከዓ መኣረምታ ናይ ዝሓለፋ ንኣሽቱ ጌጋታት ነይረን ኣብቲ ጽሕፈት ማለት እዩ። መጀመርታ እንታይ ኢላትና? ምናልባት ተንብቦ ትህሉ ተስፋ ገብር። እዚ ናጽነት ግርማይ እንታይ ኢላትና? ብሓቂ ደስ ዘብል ነገር ብዶች ማዕረኹም ጽሒፍክለይ ደስ ኢሉኒ። Ich bedanke mich für deine Mühe und Hilfe und habe eine Frage. Wie steht Maskulin ohne Artikel im Plural Akkusativ kleinen Männer? Und kannst du mir bitte erklären? ኢላትኒ። ኦኬ። Gerne. Ich bin der Ansicht, dass es Plural Akkusativ kleine Männer ist. Wenn ich das richtig verstanden habe, ich warte auf deine Antwort ኢላትኒ። Sehr gerne። ናይ ብሓቂ የቐንየለይ ናጽነት፣ ናጹ ሓፍተይ፣ ናይ ብሓቂ ብጣዕሚ የመስግነኪ። ምኽንያቱ ኣነ ሓንሳእ እቲ ቪድዮ ምስ ኣእተኽዎ ብድሕሪኡ ኣይርእዮን እየ። ተረዲእኽኒ? ሕጂ እታ ጌጋ ኣብ ከምዚ እንዳገለጽኩ ከለኹ ኣስተውዒልኩም ዶ ኣይትኾንኩም እውን ሰንቢደ ምስ ረኣኽዎ ማለት እዩ። ሽዑ ኤዲት እንዳገበርኩ እተን NN ከጥፍአን ሓሲበ ነይረ። ምስቲ ዳርጋ ንቐዳም ዝሰራሕኮስ ኣብ ሶኒ ድየ ገለ እየ እትዮ። ሕጂ ምስቲ ዝነበረኒ ቁርፂ ዓቕ ናይ ስራሓት ረሲዖ ማለት እዩ ከም ዘሎ እትዮ እምበር ጽቡቕ ኣለኺ። እቲ ክስታይ ኩሉ ግዜ እንታይ ዝወስድ ከሪና ኣብ ኣኩዛቲቭ ኩሉ ግዜ ኣኩዛቲቭ ኦነ ኣርቲክል ናይ ሜነር ይኹን ናይ ድኾነ ይኹን D ስለ ዝወስድ ኩሉ ግዜ A ጥራሕ ኢና ንውስኸሉ ማለት እዩ። ምኽንያቱ D እዩ ኩሉ ግዜ ኣብ ናይ ፕሉራል ማለት እዩ። ፕሉራል ኩሉ ግዜ D ዝወስድ። ስለዚ ኣብ ናይ ኦነ ኣርቲክል ተደኣ ኮይኑ ኦነ ኣርቲክል ኣብ ናይ ማስኩሊን ክላይነ ሜነር ጥራሕ ኢና ንገብሮ። ክላይነ A ጥራሕ ኢና ንገብር ማለት እዩ። ንኣብነት ich habe zwei kleine Brüder ንብል ማለት እዩ። Ich habe zwei kleine Brüder ኢና ንብል። ስለዚ ናጻ ደጊመ ብጣዕሚ የቐንየለይ። ማለት ተዘይሪኦ ነይረ ወይ ተተይጽሕፍለይ ኣይምርኣኩን ነይረ ማለት እዩ። ስለዚ ብጣዕሚ የመስግነኪ። ብድሕሪኡ እውን ኣርሰናል ክቡር ሓውና ወይ ሓፍትና ይቕሬታ ስለ ዘይፈለጥኩ እየ። እንታይ ኢልካኒ? ኣማ ሓወይ ናይ ብሓቂ ኣድኒቐካ። ዳንከ። ኣነ እውን ዳንከ ብጣዕሚ የመስግን። ግን ኣብ ጽሕፈት ግራማቲክ ጽቡቕ ኢሉኒ። ኣብ ኣዘራርባ ግን ዜሮ። ካብ ምንታይ እዩ እዚ? ካብ ብዘረባ ክረዳዳእ ብጽሑፍ ክረዳዳእ ይቐለኒ። እንታይ ክገብር ኣለኒ? መሊሰልካ ነይረ ኣርሰናል ከም ወዲ ነይረ ክብለካ። ያ፣ እዚ ናይ ዝበዝሕ ሰብ ጸገም እዩ። ኩሉ ሰብ መጀመርታ ሓድሽ ቋንቋ ክትምሃር እንከለኻ መጀመርታ እትኽእሎ ወይ ከዓ ቁሩብ ንስኻ ትስጉመሉ ነገር ተልዩ ጽሕፈት እዩ። ተረዲእኹም? ጽሕፈት። ምኽንያቱ ኣብ ትምህርቲ ከይድካ እንተ ደኣ ትምሃር ኣለኻ ኮንካ ማለት እዩ። ምኽንያቱ እቲ ጽሕፈት ሓሲብካ ኢኻ ትገብሮ። ሓሲብካ ቀስ ኢልካ ዝውኸካ እውን የለን፣ ትጽሕፍ ማለት እዩ። ተረዲእኹም? ምስማዕኻ ዝበለጸ፣ ምስማዕኻ ጽቡቕ ትሰምዕ። ምኽንያቱ ወላ ኩሉ ኣይትረዳእዮ እቲ ዘሎ ቃላት ኣጸጋጊዕኻ ግን ትርድኦ ትኽእል ማለት እዩ። እቲ ዝኸበደ እንታይ እዩ? ኣብ ዘረባ። ናይ ገዛእ ርእስኻ ክትዛረብ ከለኻ ትሓስበሉ ግዜ የብልካ፣ ሰጋእጋእ ክትብል ከኣ ትግደድ ማለት እዩ። ስለዚ እቲ መፍትሒ ናቱ እንታይ እዩ? መጀመርታ መፍትሒ ናቱ ኩሉ ግዜ ጽሕፈት ጽቡቕ ጽሕፍ ትብል ኣለኻ ኣርሰናል ሓውና። ሕጂ ጽቡቕ ትጽሕፍ ተደኣ ኮንካ እስኻ እንታይ ዘድልየካ? ምድግጋም ጥራይ። እቲ ዘሎ እቲ ትጽሕፎ ጽሕፈታት እሱ ብኸመይ ጌርካ ከየቋራርጽ ወይ ከኣኒ እቲ ናትካ ፍሊሰንድ ክትዛረበሉ እትኽእል ደጋጊምካ ምስ ተንብቦ ንዕኡ ወይ ከኣ ናይ ምንባብ ባህሪ ምስ ዝህልወካ እዩ ማለት እዩ። ከም ካልኣይ እንታይ ይብል ንኹላትና ማለት እዩ? ናይ ቆልዑት መጽሓፍ ኣብ መጀመርታ ዘለና ማለት እዩ። ናይ ቆልዑት መጽሓፍቲ ኣሎ። ናይ ቆልዑት ሕጂ ኣነ ኣብቲ ግዜ እቲ ብዙሕ የንብብ ነይረ ናይ መጽሓፍ ቆልዑ። ናይ ቆልዑት መጽሓፍቲ ቀለልቲ ቃላት እዮም ኣብኡ ዝጥቀሙ። ንቆልዑት ስለ ዝኾነ ማለት እዩ። ስለዚ እሶም እንታይ ይገብሩና? ብጣዕሚ እዮም ዝሕግዙና ንሶም። ኣበሃህላ ንምሃር ኣብኡ። ልክዕ ናይ ቆልዑት ኢና ነዚ ቋንቋ እዚ ማለት እዩ። ስለዚ እቲ ቀንዲ ንዓኻ ዘገድሰካ ኣብዚ ምድግጋም እዩ። ወይ ከዓ ብዙሕ ምስ ጀርመናውያን ድዩ ወይ ካባኻ ደሓን ዝኾኑ ናይ ዶች ዝኽእሉ ሰባት ምዝርራብ ብዶች እውን የድልየካ ማለት እዩ። ምኽንያቱ ብዙሕ ኢኻ ካብኡ ትመሃር። ዝተመርጸ እውን ምስ ጀርመናውያን ተዝኾን፣ ምኽንያቱ እቲ ኣውስፕራኸ ጽቡቕ ጌርካ ምስኦም ስለ ትመሃር፣ ወይ እውን ፊልምታት ትርኢ፣ ፊልምታት ርኢኻ ወይ ከምዚ መስሓቅ ኮንቨርሴሽንስ ከምዚ ጌሽፕሪሽ ዘለዎ ዘረባታት ዘለዎ ተሪኢኻ፣ ርኢኻ እውን ሰሚዕካ ጥራሕ ስቕ ዘይኮንካ ትብል፣ ምስቲ ዝሰማዕካዮ ድሕሪኡ ኸኣ ትዛረብ ማለት እዩ። ከምኡ ጌርካ እቲ ናትካ ስኪል ከተዕብዮ ትኽእል ናይ ምዝራብ ማለት እዩ። ኩሉ ግዜ እንታይ እዩ? ልምምድ እዩ በቃ። ልምምድ ኩሉ ግዜ ማለት እዩ። Übung macht den Meister ይብሉ እዞም ዓዲ። ወይ ከዓ practice makes perfect ብእንግሊሽ ከዓ ማለት እዩ። እንታይ ማለት እዩ? ልምምድ ሲ ማስተር ገብረካ። ትላመድ ተኾንካ ፐርፌክት ክገብረካ ይኽእል፣ ትለማመድ ኣለካ ማለት እዩ። ዮናስ ከኣ እንታይ ኢልካና ነርካ? ፍራግን ኢልካኒ። ኦኬ፣ ሓደ ሰንተንስ ዳቲቭ፣ ኣኮዛቲቭ፣ ኖሚናቲቭ ምዃኑስ ብኸመይ ንፈልጦ ኢልካኒ። ሕጂ ኩሉ ግዜ እንታይ እዩ እሱ፣ እንታይ እዩ ገሊጹ ነይረ ቀደም። ኣብ ናይ ኖሚናቲቭ ተኢልና እቲ ተግባር ዝገብር ዘሎ ሰብ ወይ ኣካል እሱ እዩ እቲ ኖሚናቲቭ። ኩሉ ግዜ ኖሚናቲቭ ንገብሮ። Ich gehe ተኢለ ኣነ እንታይ ገይረ? ከይደ። Ich esse ኣነ እንታይ ገይረ? Esse በሊዐ ማለት እዩ። Ich gebe እንታይ ኢልና ነርና? Ich gebe dem Kind ein Glas Wasser ንኣብነት ይብል ኣለኹ። ኣነ እንታይ ገይረ? ኣነ እንታይ ኾነ ኣለኹ? ኖሚናቲቭ ኾነ ኣለኹ ማለት እዩ። ኣኮዛቲቭ ዝኸውን ዘሎ ኸ እቲ ነገር ዝግበረሉ ዘሎ ማለት እዩ። ብኸምኡ ኢና ሕጂ ንፈልዮም ማለት እዩ። ምናልባት መሊሳትልካ ትኾን ሕቶኻ ተስፋ እገብር። እዚአን እምበኣር እተን ቁሩብ ኣገደስቲ ኢለ ዘምጻእኩወን ነጥብታት እየን ነይረን። ናብ ናይ ሎም መዓልቲ መደበይ ክመጽእ እየ። ብዛዕባ ናይ ሎም መደብ ሞዳል ቨርበን ኢና ክንርኢ። ብዛዕባ ሞዳል ቨርበን፣ እዚ ኸኣ ኣገዳሲ እዩ፣ ብጣዕሚ ኣገዳሲ እየ ሞዳል። ምኽንያቱ ዳርጋ ዝበዝሐ ግዜ ብሞዳል ጌርና ኢና ዛትስ ቢልደን ንገብር ማለት እዩ። ስለዚ ኣገደስቲ እየን እዚአን ከኣ ማለት እዩ። ስለዚ ሓቢርና ጽቡቕ ጌርና ንረዳእየን እዚአን። መጀመርታ ክንደይ ዓይነት ሞዳል ኣለውና? እዚኦም ኣምጺኦም ኣለዉ። መጀመርታ können፣ müssen፣ sollen፣ dürfen፣ wollen፣ mögen፣ möchten። እዚኦም ክንደይ ይኾኑ ኣለዉ? ሸውዓተ ሞዳል ቨርብ ሒዘ መጺአ ኣለኹ። እዚኦም ኣብዚ ደረጃ እዚ ክንፈልጦም ዘለና ማለት እዮም። ትርጉሞም ከ እንታይ እዩ? Können እንታይ ማለት እዩ? ኩሎም ትርጉም ናቶም ኣብዚ ከ ኣምጺኦ ኣለኹ ማለት እዩ። መጀመርታ ብዛዕባ können ንርአ። Können ማለት ሓደ Möglichkeit ወይ ሓደ ተኽእሎታት ክትገልጽ ኣብ እትደልየሉ ግዜ ወይ ከዓ Fähigkeit። እንታይ ማለት እዩ Fähigkeit? ክእለት፣ ናትካ ክእለት፣ እቲ ከምዚ körperlich Fähigkeit ወይ ከዓ ዝኾነ ክእለት ናትካ ኣብ ትሕብረሉ ግዜ እትጥቀመሉ ሞዳል ቨርብ እዩ ማለት እዩ። ተረዲኹም? ሕጂ Ich kann das tragen ይብለካ። እዚ ክስከሞ ይኽእል እየ፣ ክእለት ናተይ፣ ሓይሊ ናተይ ማለት እዩ። Können ወይ ከዓ Möglichkeit፣ ተኽእሎታት፣ du kannst hier bleiben ይብለካ። ኣብዚ ክትጸንሕ ትኽእል ኢኻ። ተኽእሎታት ትገልጸሉ ዓይነት ሞዳል ቨርብ እዩ ማለት እዩ። Müssen፣ müssen ከ እንታይ እዩ? Gebot oder Zwang ይብለና ኣሎ። Gebot እንታይ ማለት? ትእዛዝ። ትእዛዝ ኣብ ዝግበረሉ፣ ኣብ ትእዝዘሉ ግዜ ማለት። Du musst፣ Sie müssen hier bleiben። ግድን ኣብዚ ክትጸንሕ ኣለካ ትብሎ ከለኻ Gebot ትእዛዝ ማለት እዩ። Zwang ወይ ከዓ ምግዳድ፣ ክትግድዶ እንከለኻ Zwang፣ Gebot ምእዛዝ ማለት እዩ። ሕጂ ንኸምኡ ንጥቀመሉ ዓይነት ሞዳል ቨርብ እዩ müssen ማለት እዩ። ብድሕሪኡ እንታይ ኣለኒ? Sollen። Sollen እንታይ እዩ? ኣብ sollen ሕጂ Verpflichtung ኣብዚ ጊ ኣለዎ፣ ይቕሬታ መጽሓፍ ቁሩብ ክሳይ ኮይኑ፣ Verpflichtung ወይ ከዓ Empfehlung፣ ንሓደ ሰብ empfehlen ምኽሪ ምስ እትህቦ ወይ ከዓ ንሓደ ሰብ ከምዚ ዓይነት ኣብ ምግዳድ ነገራት ኣብ ትኸደሉ ግዜ እትጥቀመሉ sollen እንታይ ይበሃል ማለት እዩ። Sie sollen nicht rauchen ትብሎ። ሕጂ ከም Empfehlung ትህቦ ኣለኻ ማለት እዩ። Sollen nicht rauchen ትብሎ። ክትክሲ የብልካን ኢልካ ትመኽሮ። ምኽንያቱ ተዘይኣትኪኹ እንታይ ክኸውን እዩ? ዝሰዓበኑ ስለ ትፈልጦ ዘለኻ ማለት እዩ። Dürfen፣ ኣብ dürfen ከ Erlaubnis ወይ ከዓኒ ፍቓድ፣ ናይ ፍቓድ ምሕታት። Du darfst hier nicht bleiben እንተኢልካ ኣብዚ ክትጸንሕ ኣይፍቀደካን እዩ ትብሎ ኣለኻ ማለት እዩ። ሕጂ du darfst hier zum Beispiel, du darfst hier in Deutschland nicht bleiben እንተ ኢልካ ኣብ ዶችላንድ ክትጸንሕ ኣይፍቀደካን ይብለካ። ከም ኣብነት ሓደ ፖሊስ ማለት እዩ፣ ወረቐትካ ምስ ረኣየ ኣይግበሮ። ስለዚ dürfen ከዓ ናይ ፍቓድ፣ ኣብ darf ich ትብሎ ሕጂ ናይ ኣኽብሮት ወላ ትብሎ ኣብ ትብለሉ ነገር ማለት እዩ። ሕጂ ከምዚ Erlaubnis በቃ ፍቓድ ኣብ ንሓተሉ ወይ ፍቓድ ኣብ ንህበሉ ግዜ እንጥቀመሉ ሞዳል ቨርብ እዩ dürfen። Wollen፣ wollen ከዓኒ ናትካ እቲ Absicht፣ Bereitschaft፣ ቅሩብነት ማለት እዩ። Wollen ሕጂ Absicht ናትካ ሽቶ፣ ናትካ ዕላማ ኣብ ትገልጸሉ ግዜ ወይ ከዓ ናትካ ቅሩብነት ኣብ ትገልጸሉ ግዜ ማለት እዩ። ንኣብነት Ich will ein Arzt sein እብል። ንኣብነት እንታይ? Ich will ein Arzt። ሕጂ ich will ein Arzt ወይ ከዓ werden መጻኢ። Ich will ein Arzt werden እንተ ኢለ እንታይ ማለት እዩ? እቲ ናተይ Absicht ወይ ከዓ እቲ ናተይ ሽቶ እገልጽ ኣለኹ ማለት እዩ። እዚ wollen ንሕብረሉ ማለት እዩ። Mögen፣ mögen ማለት Wunsch፣ ሓደ ናትካ Wunsch ወይ ከዓ ንስኻ ትደልዮ ድሌት ናትካ ወይ ትምኒት ናትካ እትገልጸሉ mögen ማለት እዩ። ጀነራል በቃ። ሕጂ ንኣብነት እንታይ ይብል? Ich mag Fußball spielen ይብል። Ich mag Fußball spielen። ሕጂ ኩዕሾ ምፅዋት ይፈቱ እየ ይብል ኣለኹ ማለት እዩ። እዚ ጀነራል ማለት እዩ፣ ሓፈሻዊ እየ ዝዛረብ ዘሎ። ተረዲኹምኒ? ሕጂ mögen ን möchten ን ክልቲአን ከየደናግራና፣ ክልቲአን Wunsch እየን ዝገልፃ፣ ክልቲአን ናይ Wunsch እየን ዝገልፃ። Möchten ግን ኣብ ሓደ ኣብቲ aktueller Wunsch ይብለና። እንታይ ማለት እዩ? እዋናዊ፣ ኣብቲ ዘለኻዮ ግዜ። ንኣብነት ኣነ ናብ ሓደ ገዛ ይኸይድ፣ ናብ ሓደ ገዛ ምስ ከድኩ እንታይ ኢሎም ሓቱኒ? እንታይ ኢኻ ትሰቲ ይብሉኒ። Ich möchte gerne፣ ንኣብነት einen Kaffee trinken ይብል ማለት እዩ። ሕጂ ኣብቲ እዋናዊ፣ ኣብታ ግዜ እቲኣ ዝደልያ ዘለኹ ነገር ዝገልፀሉ möchten ይብል። Allgemein እንተ ደኣ ንስኻ እንታይ ሕጂ ኣብ Freizeit ናትካ እንታይ ትገብር ተልካ ትገልፀሉ ወይ ከዓ ናይ ሓፈሻዊ ትፈትዎ ነገር ትገልፀሉ ከዓ mögen ንብሎ ማለት እዩ። ስለዚ እዚ እቲ Bedeutung ናቶም ወይ ከዓ እቲ ትርጉም ናቶም እየ እዚ ብሕፅር ዝበለ ክገልፆ ፈቲነ ዘለኹ ማለት እዩ። ብድሕሪኡ ብዛዕባ ኣብ ዝተፈላለዩ ወይ ከዓ ኣብቶም ንሕና እንታይ ኢልና Personalpronomen ኢልና ንገልፆም እንታይ እንታይ ዝብል ፎርማት ይወስዱ ኢና ክንርኢ ወይ ከዓ እንታይ እንታይ እዮም ዝወስዱ። ቅድሚ ሕጂ ርኢናዮም ኢና። Ich, du, er, sie, es, wir, ihr, sie, sie። ሕጂ ich ኣነ እዩ፣ du ንስኻ እዩ፣ er, sie, es ንሱ ንሳ፣ das ዝወስዱ ከዓኒ ፆትኦም ዘይፍለጥ እንሀሎ es ዝወስዱ፣ wir ንሕና፣ ihr ንስኹም፣ ኣነ ነብሰይ ኣውፅኤ ማለት እዩ። Sie ድማ ክልቴና ንሕና ነብስና ኣውፂናቶም ንዛረብ ዘለና፣ ምሳና ንዘየለዉ ካብ ክልተ ንላዕሊ ሰባት፣ Sie ከዓ ናይ ኣኽብሮት ማለት እዩ። ስለዚ ኣብዚኦም እቶም Modalverb እንታይ ይወስዱ ከዓ ከገድሰና እዩ ማለት እዩ። ብ können ክጅምር እየ፣ ብ können ክጅምር እየ ማለት እዩ። Ich ተኢለ ich kann ይብል፣ ich kann ይብል። Du, du kannst፣ du kannst ኢለ ይቕፅል። ተሪእናዮ ሕጂ ኣብዚ kann ጥራይ st ይውስኸሉ ኣለኹ። Können ዝነበረ እንታይ ይቕየር ኣሎ ንረኣዮ ማለት እዩ። Kannst ኣብዚ። Er, sie, es ከዓ ልክዕ ከም ናይ ich ኣብ ናይ Modalverb ፅቡቕ ነገር እንታይ ኣሎ? Er, sie, es ን ich ን ሓደ ዓይነት እዮም ዝወስዱ። Kann፣ kann ማለት እዩ። Er, sie, es kann ንብል። Wir ንሕና፣ können ንሕና፣ können። Ihr ንስኹም፣ könnt። ኩሉ ግዜ ናይ er እንታይ ኣለና ፅቡቕ ነገር? ጥራይ t ኢና ንውስኸሉ ማለት እዩ። Sie können ዋላ ሓንቲ Stammwort ከም ዘሎ Stammverb እዩ ዝመፅእ። Können ከም ዘለዎ፣ Sie ናይ ኣኽብሮት እውን ልክዕ ከምኡ ማለት እዩ። ብድሕሪኡ እዚ ኩሉ እዚ ማለት እዩ። ብድሕሪኡ müssen፣ ብዛዕባ müssen ክንመፅእ ኢና። Ich muss ንብል፣ ich muss። Du musst፣ ኣብዚኣ st። Er, sie, es muss፣ ልክዕ ከም ናይ ich ይወስድ። Wir müssen፣ wir müssen ከም ዘለዎ እቲ verb ይመፅእ ማለት እዩ። Ihr እዚ ኸ ልክዕ እታ en ኣጥፊእና t ጥራሕ ንገብረሉ፣ ihr müsst ይኸውን። Sie፣ sie ምሳና ንዘየለዉ ክልተ ሰለስተ müssen ከም ዘለዎ መፅእ። ናይ ኣኽብሮት ከዓ müssen ክልቲኡ ምፅኦ እምበር እዚኦም ሓደ እዮም ዝወስዱ ኩሉ ግዜ ናይ ኣኽብሮትን ናይ ብዙሓት sie ምሳና ዘየለውን ማለት እዩ። ብድሕሪኡ ዝመፅእ dürfen። Ich darf፣ ich darf ንብል። Du darfst፣ st ንውስኸሉ፣ du darfst። Er, sie, es darf፣ darf ክልቲኡ ኣብ ናይ ich ን ኣብ ናይ er, sie, es ሓደ ይወስድ። Wir dürfen፣ wir dürfen፣ dürfen ከም ዘለዎ እመፅእ። Ihr፣ ihr dürft፣ t ጥራይ ንውስኸሉ፣ en ኣጥፊእና። Sie dürfen und sie dürfen ይወስዱ ማለት እዩ። ሕጂ እዚኦም እቲ ናቶም ከመይ ይቕየሩ ኣብ ምንታይ ዓይነት Personalpronomen ኢና ንሪኦ ማለት እዩ። ሕጂ ኩሉ ግዜ ናይ ጀርመን ቋንቋ ንዛረበሉ እዚኦም ዘይብሉ ዓይነት Satz የለን። ምክንያቱ ብዛዕባ ነገር ኢኻ ክትዛረብ ወይ ዝኾነ ነገር ኢኻ ክትዛረብ ማለት እዩ። ስለዚ ኩሉ ግዜ እዚኦም እንተ ደኣ ፈሊጥናዮም፣ እዚኦም ምስኦም ዝኸዱ እንተ ደኣ ፈሊጥናዮም ወላ ሓንቲ ሽግር ዝበሃል የብልናን። እቲ ዝተርፈና ሽዑ ቮካቡላር ወይ ከዓ እቶም Wörter ምፍላጥ እዮም ማለት እዩ። ሕጂ እንታይ ኣሎ እዚ? ልክዕ እዩ፣ ናይ ጀርመን ቋንቋ ብዙሓት እዮም። ልዕሊ 500,000 ቋንቋታት ወይ ቃላት ኣለዉ። ይቕሬታ፣ ንኩሎም ክትፈልጦም ኣይትኽእልን ኢኻ፣ ግን ነቶም ትኽእሎም ሽዑ በዚኦም እንዳሰራሕካ በዚ ሕጊ እንዳኸድካ ክትሰርሖም ወይ ከዓ Satz ክትሰርሕ ትኽእል ማለት እዩ። ብድሕሪኦም ንዘለዉ ክቕፅል እየ። እንታይ ኣለውን? Sollen፣ sollen። Ich soll ንብል። Du sollst፣ st ጥራይ ይውስኸሉ። Er, sie, es soll ሓደ ዓይነት ምስ ናይ ich ይኸውን ኣሎ። Wir sollen ንሕና ማለት እዩ። Ihr sollt፣ sie sollen und sie sollen ሽግር የብሉን፣ ሓደ ዓይነት ኣካይዳ ስለ ዝኾኑ። ብድሕሪኡ ዝኾኑ ድማ እንታይ ክንርኢ ኢና? Wollen። Ich will። Wollen ዝነብር ich will ይቕየር። Du, du willst, du ST ጥራሕ ንውስኸሉ ኣብ du willst። Er, sie, es will, er, sie, es will, wir wollen፣ ንሕና wollen ናይ ብዙሓት ማለት ንሕና ኣለና፣ ንሕና ማለት እዩ። Wir፣ er wollt፣ ንሱ wollt፣ sie wollen, sie wollen und sie wollen። ሽግር የብሉን። Mögen und möchten ክመጽእ እዩ። ብዛዕባ mögen ቅድም ገብር። Ich mag ናይ mögen ዝነበረ ich mag ይብል። Du magst፣ ST ጥራይ ውስኽ። Er, sie, es mag፣ mag ይገብሮ። Wir mögen፣ wir mögen ንብል። Er mögt፣ T ጥራሕ ንውስኸሉ EN ዝነበረ። Sie mögen und sie mögen ማለት እዩ። ብድሕሪኡ ዝመጽእ ናይ möchten። Ich möchte፣ ያ፣ ምኽንያቱ ኩሉ ግዜ እንታይ ኢልና ነርና? T ዝውድእ እንተ ደኣ ኮይኑ ኩሉ ግዜ እቲ ST ጥራሕ ዘይኮና E ንውስኸሉ ኢልና ነርና ኣብ መጀመርታ ትምህርትና ማለት እዩ። ስለዚ du möchtest፣ E ንውስኸሉ፣ ST ከዓ ከም ቀደምና ነምፅኦ ማለት እዩ ኣብ ናይ du። Er, sie, es möchte። ኣብዚ ሕጂ möchtet ኣይብልን፣ እንታይ ደኣ? Sie möchte jetzt። Sie möchte፣ er möchte jetzt was machen። Wir möchten und er möchtet und sie möchten und sie möchten ማለት እዩ። ስለዚ በዚኤን ጌርና ዝኾነ ዓይነት Satz ክንሰርሕ ኣይንሽገርን ኢና ማለት እዩ። ናበይ ክንከይድና ሕጂ? ናብ Satzstellung። ፈሊጥናዮም ኣለና። እቶም ሞዳል ቨርብ እንታይ እዮም፣ ኣብ ምንታይ እንታይ ይወስዱ ፈሊጥና ኣለና። ክንጥቀመሎም ኣብ ንደሊ ኸ ከመይ ጌርና ኢና ንጥቀመሎም ዝብል ሕቶ ኣሎ። ንኣብነት ክመጽእ እየ። Johnny arbeitet auch am Sonntag። Johnny arbeitet auch am Sonntag። እዚ ሕጂ ኖርማል Satz እዩ። ጆኒ እንታይ ኢልና ኣለና? ሱብጀክት ወይ ከዓ በቲ ኖሚናቲቭ እዩ። Arbeitet እንታይ ኢልና ኣለና? እዚ arbeitet ድማ እንታይ እዩ? ቨርብ እዩ። Auch am Sonntag፣ እዚ auch ዝበሎ ሓንቲ እንታይ? Am Sonntag ከዓኒ እቲ ኦብጀክት ወይ ከዓ መዓስ ዝብል ዝምልስ ዘሎ እዩ። ስለዚ ኣብ ዞንታግ ይሰርሕ፣ ዋላ ኣብ ዞንታግ ይሰርሕ ጆኒ ንብል ኣለና ማለት እዩ። ስለዚ እዚ arbeitet ኩሉ ግዜ እንታይ ኢልና ነርና? መጀመርታ Position zwei ይኸውን። እንታይ እዩ? ቨርብ። ኩሉ ግዜ ቨርብ ኣብ Position zwei ይኸውን ኢልና ነርና ማለት እዩ። እንተ ደኣኒ ሞዳል ቨርብ ኣለና፣ ሞዳል ቨርብ ተደኣ ጥቀም ኣለኹ። እዚ ጆኒ muss ገብሮ እዚ፣ ጆኒ muss ከም ዘለዎ auch am Sonntag arbeitet ዝነበረ ከም ዘለዎ arbeiten ገይረ ናበይ የምጾ? Arbeiten ናብዚ የምጾ ማለት እዩ። ናብ arbeiten ናብዚ የምጾ ማለት እዩ። Arbeitet ዝነበረ ከም ዘሎ እቲ ቨርብ ቀይረ ናብ arbeiten ከም ዘሎ እቲ ሽታም ቨርብ ኣምፅኤ arbeiten ገይረ ንድሕሪት ይወስዶ። እቲ ሞዳል ከዓኒ ኣብ Position zwei ይገብሮ። ስለዚ ከምታ መጀመርታ ተምሃርናዮ Satz ክንሰርሕ እንከለና ኩሉ ግዜ ቨርብ ኣብ Position zwei ይኸውን ደለናዮ። ኣብ ናይ ሞዳል ቨርብ ድማ እቲ ሞዳል ቨርብ ኣብ Position zwei ይኸውን። እቲ ሓደ ቨርብ ከዓ ናበይ ንሰዶ? ንድሕሪት ንሰዶ። እቲ ቨርብ ከዓ ከም ዘለዎ ነምጾ። እዚ ብዘየገድስ ጆኒ ድዩ፣ ich ድዩ፣ du ድዩ፣ er ድዩ ብዘየገድስ ኣብዚኦም ዝቀያየሩ እምበር እዚኦም ኣብዚ ዝመፁ ቨርብ ኩሉ ግዜ ከም ዘለዎ እዮም ዝመፁ። በዓል arbeiten፣ gehen፣ lesen፣ schwimmen zum Beispiel ከም ዘለዎ ኢና ኣብዚ ኮፍ ነብሎም። ዘገድሱና እዚኦም ጥራይ ምቕያር መን ምስ መን ነዋስቦ ማለት እዩ። ስለዚ ከምዚኣ ጌርና እዚኣ እንተ ተረዲኣትና ብዛዕባ ሞዳል ቨርብ ሽግር ዝበሃል የብልናን ማለት እዩ። ስለዚ እዚኣ ፀቡቅ ጌርን ይረዳእና። ኣብ ዝመፅእ እውን ከም ቀደሙ ኣብቲ ናይ ኮሚኒቲ እንታይ ክገብር እየ ማለት እዩ፣ ዝተፈላለዩ ሕቶታት ክገብር እየ ብሰሙን እዚ ማለት እዩ። ኣብኡ ክትምልሱ እውን ደስ ይብለኒ። ሕጂ ሕቶታት ኣለዋኒ፣ በዚአን ጌርኩም መልስወን፣ መሊስኩም ኣብቲ ኮመንት ከም ቀደሙ ፀሓፉለይ ማለት እዩ። ቀዳመይቲ wir kommen nicht mit ትረምባርን kommen mit kommen ማለት እዩ። Wir kommen nicht mit wollen ጌርና ንስራሕ እያ። ንኣብነት፣ ካልኣይቲ du trägst den Koffer nicht። Du trägst den Koffer nicht። Koffer ባልጃ። ስለዚ du trägst den Koffer nicht ብ können ብዛዕባ ክእለት ንዛረብ። ሳልሳይ ich rauche nicht mehr። Ich rauche nicht mehr ብ dürfen ጌርና ንስራሓዮ ማለት እዩ። Ich nehme das Medikament፣ ich nehme das Medikament ብmüssen ጌርና ንስርሓያ ማለት እዩ። ስለዚ ዝኸበርኩም ተኸታተልትና ናይ ሎም መዓልቲ መደበይ ወይ ከዓ ናይ መዓልቲ ትምህርትና እዚአን ነይረን። ቁርብ ሓጊዘናኹም ወይ ኣብሪህናልኩም ክኾና ተስፋ ይገብር። ክሳብ ዳሕራይ ወይ ከዓ ክሳብ ዝመፅእ ግዜ እንራኸብ ኣብ ዘለኹምዎ ሰላምን ጥዕናን ክኾነልኩም እንዳተመነኹ ሎም መዓልቲ ቻው።